ኮማዊ ዳሳት ኣካል ጽምብል ናጽነት ንምምዕራግ ዝሰላሰላ መደባት እዩ። ከምኡ ስለ ዝኾነ ነበርቲ ዞባ ማእከል ታሪኽ ናብ ወለዶታት ብዘመሓላልፍ ኣገባብ ንምጽምባሉ ልዑል ምድላዋት ከካይዱ ጸኒሖም ኣለዉ። ወኪል ኤሪና ናዝሬት በይን ተወሳኺ ጸብጻብ ኣለዋ። ኣማኑኤል ኣልኣዛር ከቕርቦ እዩ። መደባት ጽምብል መበል 23 ዓመት መዓልቲ ናጽነት ንምምዕራግ ብዝካየድ ዘሎ ሰፊሕ ምድላዋት፣ ነበርቲ ዞባ ማእከል ኮማዊ ዳሳት ብምትካል ነታ ዕለት ሃገራዊ ክብሪ ንምድማቕ ልዑል ምሽብሻብ ይገብሩ ከም ዘለዉ ጸሓፊ ኣወሃሃዲ ሽማግለ በዓላትን ኣቦ ወንበር ኮማዊ ዳሳትን ናይቲ ዞባ ኣቶ ሱሌማን ዩሱፍ ገሊጹ። ምስ ኤሪና ኣብ ዝገበሮ ቃለ መሕትት ኣቶ ሱሌማን፣ ኮማዊ ዳሳት ፍሉይ ትርጉምን ብልጫን ዘለዎ፣ ከምኡ እውን ታሪኽን ክብርታትን ናብ መጻኢ ወለዶታት ንምትሕልላፍ ጥጡሕ ባይታ ከም ዝኾነ ብምጥቃስ፣ ካብ ዓመት ናብ ዓመት እናማዕረገ ስለ ዝመጸ፣ ሎሚ ዓመት ልዕሊ 200 ዳሳት ክትከል ምዃኑ ኣብሪሁ። ብዝተፈላለየ መንገድታት እዩ ዝጽምብሎ። ሓደ ካብቲ ጽምብላት ከኣኒ ተኣኻኺቡ ንኩሉ ዝሓለፎ መድረኻት ብሓባር ኮይኑ ዝዝትየሉ ናይ ሓባር ዳስ የቕውም ማለት እዩ። እዚ ናይ ሓባር ዳስ ከኣ ኣቐዲሙ ድሕሪ ናጽነት ድሕሪ ሓደ ዓመት እዩ ጀሚሩ። ብሓፈሻ እቲ ኣመዓባብልኡ ብውሑዳት ዳሳት ገይሩ ክጅምር ጸኒሑ፣ ዳሕራይ እናማዕበለ ናብ ብሎካት ክመቓቐል ጀሚሩ። ካብ ብሎካት ከኣ ሕጂ እቲ ዳሳት እናሰፍሐ ናብ ጽብብ ዝበለ ኤርያታት እናኸደ እዩ ዝኸይድ ዘሎ። መወዳእታ እቲ ዕላማ ናብ ከመይ ኢሉ ኣብ ዞባና ዝርከብ ኣባል ሕብረተሰብ ኣብ ቤቱ ዝጽምብለሉ ኣገባብ ንምፍጣር እዩ እቲ ቃልሲ ዝካየድ ዘሎ። ብዘይካቲ ብደረጃ ንኡስ ዞባ ዝግበር ጽምብል፣ ኣብ ንኡስ ዞባ ጋላ ነፍሒ 31 ዓድታት፣ ኣብ ንኡስ ዞባ በሪኽ 24 ዓድታት፣ ኣብ ንኡስ ዞባ ሰረጀቓ ድማ 26 ዓድታት ኣብ ከባቢኤን ዳሳት ክተኽላ ምዃነን ብምምልካት፣ ኮማዊ ዳሳት ህዝቢ ኤርትራ ካብ ሰማእታቱ ብህያብ ንዝተቐበላ ናጽነቱ ንምዕቃብ ቃሉ ዘሐድሰሉ ስለ ዝኾነ፣ ረዚን ክብሪ ከም ዘለዎ ኣረዲኡ። ብዝተፈላለየ መንገድታት እዩ ዝጽምብሎ። ሓደ ካብቲ ጽምብላት ከኣኒ ተኣኻኺቡ ንኩሉ ዝሓለፎ መድረኻት ብሓባር ኮይኑ ዝዝትየሉ ናይ ሓባር ዳስ የቕውም ማለት እዩ። እዚ ናይ ሓባር ዳስ ከኣ ኣቐዲሙ ድሕሪ ናጽነት ድሕሪ ሓደ ዓመት እዩ ጀሚሩ። ብሓፈሻ እቲ ኣመዓባብልኡ ብውሑዳት ዳሳት ገይሩ ክጅምር ጸኒሑ፣ ዳሕራይ እናማዕበለ ናብ ብሎካት ክመቓቐል ጀሚሩ። ካብ ብሎካት ከኣ ሕጂ እቲ ዳሳት እናሰፍሐ ናብ ጽብብ ዝበለ ኤርያታት እናኸደ እዩ ዝኸይድ ዘሎ። መወዳእታ እቲ ዕላማ ናብ ከመይ ኢሉ ኣብ ዞባና ዝርከብ ኣባል ሕብረተሰብ ኣብ ቤቱ ዝጽምብለሉ ኣገባብ ንምፍጣር እዩ እቲ ቃልሲ ዝካየድ ዘሎ። ሓድነትናን ናጽነትናን ዝያዳ ኣብ ምትእኽኻብና እዩ ጎሊሑ ዝረአ ዝበሉ ነበርቲ ኣብ ርእይቶኦም፣ ኮማዊ ዳሳት መግለጺ መንነት ስለ ዝኾነ፣ ብዘይ ዝኾነ ጻውዒትን ጎስጓስን ብወኒ ንምድማቑ ኩሉ ይሳተፍ ከም ዘሎ ብምሕባር፣ ሎሚ ዓመት እውን ካብ ዝሓለፈ ዓመታት ብዝበለጸን ዝማዕረገን ኣገባባት ንምጽምባሉ ኩሉ ምድላዋት ይጻፈፍ ከም ዘሎ ሓቢሮም። ብምትሕብባር ሽማግለ መኸተ ማሕበረኮም ኤርትራውያን ነበርቲ ቶሮንቶ ካናዳን መንእሰያት ህግደፍን ኣብ ተሳትፎ ዜጋታት ኣብ ሃገራዊ መዳያት ዘተኮረ ህዝባዊ ሰሚናር ብ11 ጉንበት ኣቃኒዖም። ኣብቲ ሰሚናር ንድሕረ ባይታ ቃልሲ ህዝቢ ኤርትራ ኣንጻር ጸላእትን ተጻባእትን፣ ከምኡ እውን ህሉው ኩነታት ሃገርን ተሳትፎ ዜጋታትን መግለጺ ዝሃበት ወይዘሮ ሶፍያ ተስፋማርያም፣ ኣብ ውሽጥን ወጻእን ዝርከብ ህዝቢ ኤርትራ ንኹሉ መሰናኽላት ኣፍሺሉ ዝተዓወተ ሳላ ስጡም ሓድነቱን ስኒቱን ምዃኑ ብምምልካት፣ ሕጂ እውን ነዚ ኣጽዋሩ ዓጢቑ ኣብ ጎደና ልምዓት ይምርሽ ከም ዘሎ ኣብሪሃ። ሓላፊ ቆንስላዊ ጉዳያት ኣብ ካናዳ ኣቶ ኣሕመድ ኢማን ኣብቲ ሰሚናር ተረኺቡ፣ በቲ ቤት ጽሕፈት ንዝተዋህበ ኣገልግሎታት ብዝምልከት መብርሂ ከም ዘቕረበ ካብቲ ቦታ ዝበጽሓና ሓበሬታ ኣመልኪቱ። ተሳተፍቲ ኣብ መወዳእታ ጥምረቶም ብምድንፋዕ ኣብ ሃገራዊ መደባት ልምዓት እጃሞም ንምብርካት ድልዋት ምህላዎም ቃል ኣትዮም። መንእሰያት ንኡስ ዞባ ሃይኮታ ውዳቤኦም ኣሐይሎምን ሞያታት ቀሲሞምን ኣብ ከባቢኦም ዝሰላሰሉ ዘለዉ ልምዓታዊ መደባት ንምዕዋት ዝገብርዎ ኣስተዋጽኦ ንምድንፋዕ ብውህደት ዝተፈላለያ ትካላት መንግስቲ ይስራሕ ከም ዘሎ ሓላፊ ሃገራዊ ማሕበር መንእሰያትን ተምሃሮን ኤርትራ ናይቲ ንኡስ ዞባ መንእሰይ ዳንኤል ተሾመ ገሊጹ። ንኤሪና ኣብ ዝሃቦ ሓበሬታ፣ መንእሰይ ዳንኤል ኣብቲ ኣብያተ ትምህርቲ፣ መንግስታውያን ትካላትን ዝርከቡ መንእሰያት ኣብ መንጎኦም ዘሎ ርክብ ብምድልዳል ኣብ ሃገራዊ መደባት ቀላሲ ተራ ዝጻወትሉ ባይታ ንምፍጣር ዝተፈላለየ ንጥፈታት ይሰላሰል ከም ዘሎ ኣረዲኡ። ግዜያዊ ኣመሓዳሪ ንኡስ ዞባ ሃይኮታ ኣቶ ኣረጋይ መብራህቱ ብወገኑ፣ መንእሰያት ንቕሓቶም ኣበሪኾም ተራሒኑ ዘሎ ዕድላትን ጸጋታትን ብግቡእ ንኽጥቀምሉ ብምዝኽኻር፣ ወፍሪ ኣብ መንእሰያት ናይ ቀዳምነታት ቀዳምነት ከም ዝኾነ ኣብሪሁ። ወኪል ሃገራዊ ማሕበር መንእሰያትን ተምሃሮን ኤርትራ ዞባ ጋሽ ባርካ መንእሰይ ግደ ሶቓር ድማ፣ ኣብ ዝተፈላለየ ከባቢታት እቲ ዞባ ዘለዉ መንእሰያት ኣብ ጽላት እቲ ማሕበር ተወዲቦም ፖለቲካዊ ንቕሓት ዘበርኽሉ መድረኽ ንምፍጣር ዝካየዱ ዝጸንሑ መደባት ጥዑይ ተራ ይጻወት ከም ዘለዉ ብምጥቃስ፣ መንእሰያት ተረከብቲ ሃገር ምዃኖም ተገንጺቦም ብልጽግቲ ሃገር ንምህናጽ ኣብ ዝካየዱ ዘሎ ጻዕሪ ብዝለዓለ ክነጥፉ ጸዊዑ። ምክልኻል ገበን ንፖሊስ ጥራይ ዝግደፍ ዕማም ስለ ዘይኮነ፣ ተራ ህዝቢ ኣብ ምግታእ ገበናት ክብ ክብል ኣብ ሕጊ ዘለዎ ኣፍልጦ ንቕሓትን ምብራኽ ወሳኒ ከም ዝኾነ ኣብ ንኡስ ዞባ ድገ ኣብ ዝተኻየደ ርክብ ህዝብን ፖሊስን ተገሊጹ። ኣብቲ ምስ ነበርቲ ምምሕዳራት ከባቢ ተኽረሬት፣ ሎኮጅ፣ ግርጅናይ፣ ዓዲ ሸኽ ኣልኣሚን፣ ሓሻኺት፣ ጁሜልን ዓዲ ኢብራሂምን ዝተገብረ ርክብ፣ ኣመሓዳሪ ንኡስ ዞባ ድገ ኣቶ ሕመድ ኤላ ኣብ ዘመሓላለፎ መልእኽቲ፣ ገበናት ቅድሚ ምፍጻሞም ንኽግትኡ ንቕሓት ህዝቢ ክብ ክብል ገበናት ንኽፍጸሙ ዘተባብዑ ነገራት ክውገዱን ከም ዝግባእ ኣስሚሩሉ። ሓላፊ ምክልኻል ገበን ኣብ ንኡስ ዞባ ኣቑርደት ኣቶ ብፁዕ ኣምላኽ ዓንደ ብርሃን ብወገኑ፣ ዕላማ ፖሊስ ገበናት ምክልኻልን ፈጸምቲ ገበናት ኣብ ሕጊ ምቕራብን፣ ከምኡውን ሰላምን ጸጥታን ከባቢ ብምርጋእ ሕብረተሰብ ብሰላም መነባብርኡ ዝመርሓሉ ባይታ ምፍጣር ምዃኑ ብምምልካት፣ ዝፍጸሙ ገበናት ካብ ዓይኒ ህዝቢ ስለ ዘይክወሉ፣ ኣብ ምክልኻሎም ተራ ሕብረተሰብ ክዓዝዝ ጸዊዑ። ተሳተፍቲ ብወገኖም ንቕሓት ህዝቢ ንምብራኽ ፖሊስ ዘካይዶ ዘሎ ጎስጓሳትን ኣስተምህሮታትን ኣፍልጦ ሕብረተሰብ ኣብ ሕጊ ዘዕቢ መሰረታዊ ሜላ ምዃኑ ክድፋኣሉ ብምዝኽኻር፣ ምስ ፖሊስ ዝጸንሖም ምውህሃድ ከሐይሉ ምዃኖም ኣረጋጊጾም። ኣብ ንኡስ ዞባ ሓጋዝ ነበርቲ ምምሕዳራት ከባቢ ኣወንጀሊ፣ ፋና፣ እንጭናቕ፣ ዓሸራ ጥብ ዝበለት ማይ ብምዕቃብ እቶታውነት ሕርሻ ንምድንፋዕ ውሕስነት መግቢ ሰብን ጥሪትን ንምርግጋጽ ሰፊሕ ማእቶታዊ ንጥፈታት የሰላስሉ ኣለዉ። ኣመሓዳሪ ምምሕዳር ከባቢ ኣወንጀሊ ኣቶ ኢብራሂም ጅምዕ ዓድታት ብጋንታ ማእቶት ተወዲበን ኣብ ሰሙን ሰለስተ ግዜ እናወፈራ ልዕሊ 250 ሄክታር መሬት ከም ዝጀረፋን እቲ መስርሕ ቀጻሊ ምዃኑን ብምግላጽ፣ ህዝቢ ሳላ ዝተጠርነፈ ተጠቃሚ ጸጋታቱን ከባቢኡን ክኸውን ከም ዝበቒዑ ከም ዘሎ ገሊጹ። ኣመሓዳሪ ምምሕዳር ከባቢ እንጭናቕ ኣቶ ሓምድ ማሕሙድ ድማ፣ ነበርቲ እቲ ምምሕዳር ከባቢ ኣብ ምስራሕ ዘላታት፣ ከትርታትን ምዕቃብ ኣግራብን ዘተኮረ ዕማም የካይዱ ከም ዘለዉ፣ ዛጊት ኣስታት 500 ኪሎ ሜተር ከም ዝዛለዩ ብምጥቃስ፣ ሽግር ስተ ማይ ንምፍታሕ ተበላሽያ ዝነበረት ብጸሓያዊ ጸዓት እትሰርሕ ፕሮጀክት ተዓርያ ዝነበሮም ጸገም ከም እተፈትሐ ኣብሪሁ። ኣብ ምምሕዳር ከባቢ ኣሸራ እውን ብተመሳሳሊ፣ ተጀሚራ ኣቋሪጻ ዝጸንሐት ዲጋ ኣብ መፈጸምታኣ ንምብጻሕን ግራውቶም ንምምድማድን ይነጥፉ ከም ዘለዉ ዝሓበሩ እቶም ነበርቲ፣ ካብ ክሳድ ኣሸራ ናብ ዲጋ ኣሸራ ዝወስድ ጽርግያ ከም እተጸገነ ኣረዲኦም። ኣብ ምምሕዳር ከባቢ ፋና ምስራሕ ከትርታት፣ ጀሪፋት፣ ዘላታትን ከምኡውን ምጽጋን ጽርግያ ዘጠቓለለ ስራሕ ይሳለጥ ከም ዘሎ፣ እቲ ስራሕ ክሳብ ወርሒ ሰነ ክቕጽል ምዃኑን ኣመሓዳሪ እቲ ከባቢ ሸኽ ስዒድ መሓመድ ዓሊ ሓቢሩ።